السلام عليكم ورحمة الله وبركاته. التدريب الرابع عشر، መበል 14 ልምምድ። التدريب الرابع عشر እንታይ እዩ ዝሓትት? እዚኣ منذ፣ منذ፣ ሚም ኑን ዛል፣ منذ። منذ ማለት ካብ ወይ ሲንስ። منذ ነዚኣ ክነግረና እዩ ዝደሊ ዘሎ منذ። ሕጂ شهور السنة الهجرية፣ شهور وأشهر። እንታይ እቲ ፍልልይ ብሽሁርን ኣሽሁርን? ኣብ ጀምዕ፣ ኣብ ሉቃ ዓረብያ ክልተ ዓይነት ጀምዕ ኣሎ። ካብ ሰለስተ ክሳብ ትሽዓተ እንተኾይኑ እቲ ንፈቕዶ ዘለና ነገር እንታይ ይበሃል? ጀምዕ ቅላ፣ ናይ ውሑዳት ጀምዕ ይበሃል። ጀምዕ ቅላ። ካብ 10 ክሳብ ኣሽሓት ወይ ዝኾነ ኣንሊሚትድ ዝኾነ ነምበር እንተኾይኑ እዚ እንታይ ይበሃል? ጀምዕ ከስራ ይበሃል። ናይ ንባዕሉ ጀምዕ ኮይኑ፣ እቲ ጀምዕ ንባዕሉ ጀምዕ ቀዳማይ ነገር ፕሉራል ማለት እዩ። ግን ኣብ ሉቃ ዓረብያ ዓጂብ ዝኾነት ሉቃ ናይ ቁርኣን ስለ ዝኾነት ጀምዕ ቅላ ናይ ውሑዳት ጀምዕ ካብ ሰለስተ ክሳብ ትሽዓተ እዩ። ናይ ካብ 10 ክሳብ ኣማኣት ኣሽሓት ዝኸውን እንተ ደኣ ኮይኑ ንፈቅድ ኮይና እሞ ፕሉራል ክንህብ ደሊና ጀምዕ ከስራ ይበሃል። ሕጂ ከመይ ጌርና ኢና ንፈልጥ ጀምዕ ቅላ ወይ ጀምዕ ከስራ ምዃኑ? ኣብቲ ሰርፍ ክንኣቱ እንከለና ክመጽእ እዩ። ሚዛን ኣሎ። ሚዛን ንዝኾነ ነገር እንተ ደኣ ሕጂ እዚ ሕጂ ሸህር ወሽሁር፣ ሽሁር ወኣሽሁር ክልተ ዓይነት ኣሎ። ሽሁር፣ ሽሁር፣ ሽሁር ይበሃል። ሽሁር ጀምዒ፣ እንታይ ኢና ንብል? ሽሁር ክንብል እንከለና ወኣሽሁር ክንብል እንከለና ክልቲኡ ጀምዒ፣ ክልቲኡ ድማ ጀምዒ ተክሲር እዩ። ሕጂ እንታይ ኢልና? እቲ ጀምዒ ተክሲር ንባዕሉ ኣብ ጀምዒ ተክሲር ክንብል እንከለና ብዙሕ እዩ፣ ምሽ? ጀምዒ ተክሲር ኢልና፣ ጀምዒ ሙዘከር ሳልም፣ ጀምዒ ገለ ጀምዒ ኢልና። ሕጂ እቲ ጀምዒ ተክሲር ንባዕሉ ኣብ ክልተ ምቀል። ካብ ሰለስተ ክሳብ ትሽዓተ እንተ ደኣ ኮይኑ ጀምዕ ናይ ውሑዳት ይበሃል። ጀምዕ ቂላ ማለት ጀምዕ ናይ ውሑዳት ካብ ሰለስተ ንትሽዓተ እንተ ደኣ ኮይኑ። ካብ 10 ንኣሽሓት እንተ ደኣ ኮይኑ ጀምዕ ከስራ ይበሃል፣ ናይ ብዙሓት ጀምዕ ይበሃል። ሕጂ እንተ ደኣ ሸሃር ኢለ፣ ሸሃር ኢለ፣ ሸሃር እንተ ኢለ፣ ሸሃር ሓደ እዩ። ኣሽሁር ጀምዒ፣ ጀምዒ ተክሲር እዩ። ሽሁር ድማ ጀምዒ ድማ ጀምዒ ተክሲር እዩ። ሕጂ ኣየናይ ናይ ኣየናይ? እንተ ደኣ ኣሽሁር ኢለ ኣብ ጀምዒ ናይ ቅላ ኸይድ፣ ካብ ሰለስተ ንትሽዓተ እንተ ደኣ ክፈቅድ ኮይኑ፣ ሽሁር እንተ ኢለ ኣብ ጀምዒ ናይ ከስራ ኸይድ። ከመይ ገይረ እዚ ናብ ዝሰዶ ኣለኹ፣ እዚ ናብ ካልእ ዝሰዶ ዘለኹ፣ ባዕሉ ሕጊ ኣለዎ። ቀሊል እዩ እቲ ሕጊ። ኣብቲ ሚዛን ዝበሃል ኣሎ፣ ሚዛን ሰርፍ ዝበሃል፣ ኣብቲ ሚዛን ከነውርዶ እንከሎና ክንመጾ ኢና። በስ ከይትደናገሩ፣ እዚ ሽሁር ሲ ክልቲኡ፣ ኣሽሁር ኸውን፣ ሽሁር ኸውን፣ ክልቲኡ ሰሒሕ እዩ። ላኑ ቁርኣን ብክልቲኡ መጺኡ ኣሎ። ሽሁር፣ إن عدة الشهور عند الله وأشهر الحرم፣ ብክልቲኡ መጺኡ እቲ ጀምዕ። ሕጂ ብኸምኡ እቲ ጀምዕ ቅላ ወይ ጀምዕ ከስራ ትመጽእ፣ ግን ትፈደሉ። شهور السنة الهجرية፣ ሽሁር ናይ ሰነ الهجرية። ንኺድ ሕጂ ንጀምር። من يقرأ؟ الشهر الأول محرم. أيوة. الشهر الثاني صفر. الشهر الثالث ربيع الأول. الشهر الرابع ربيع الثاني. الشهر الخامس جماد الأول. جماد الأول. جماد الأولى، سوري. جماد أولى. جماد الأولى. جماد الأولى. يقولون شتى. الشهر السادس. السادس. جماد. ከምኣ ሻህሩ ካብ በልኪ እዚኣ ሩ ምሽ ኣላ፣ እዚኣ ድማ ወላ እንተዘይብላ። ወላ እንተዘይብላ። الشهر السادس جماد الثالثة. ثانية، سوري. ካልኣይቲ ጁማዳ። الشهر السابع رجب. الشهر الثامن شعبان. الشهر التاسع رمضان. الشهر العاشر شوال. الشهر 11 ذو القعدة. الشهر 12 ذو الحجة. ማሻኣላህ። ሕጂ እዚአን ኣዋርሕ እየን ናይ العام الهجري. طيب، اقرأ، تفضل. نحن الآن في أول شهر رجب. أيوة. ንሕና ሕጂ ኣብ መጀመርያ ናይ ወርሒ ረጀብ ኣለና። ሕጂ ብዚ ክልተ ሰብ እዮም እቲ ሒዋር ዝገብሩ ዘለዉ፣ መሓመዱን ወሰዒድን። محمد، متى بدأت الدراسة بالمعهد يا سعيد؟ እንታይ ይብሎ ኣሎ? መታ መዓስ ማለት እዩ። በደኣቲ ጀሚራ፣ ደራሰቱ እዚኣ እዚኣ ጌጋ እያ። ዲራሳ። ዲራሳ፣ እወ፣ ዲራሳ ትኮን ነይርዋ። በደኣቲ ዲራሰቱ፣ እቲ ትምህርቲ ማለት እዩ፣ ቢልማዕሃዲ፣ በቲ ማዕሃድ፣ ቤት ትምህርቲ፣ ያ ሰዒዱ ድማ ኣንታ ሰዒድ። بدأت في شهر محرم. ተጀሚሩ ኣብ ወርሒ ሙሓረም። منذ ستة شهور. ሕጂ ኣሽሁር ከም ዝበልካያ ንመንሽም ኢልካያ፣ ምሽ ንብዙሕ ኢልካያ። ሽሁር ድማ ንውሑድ። ውሑድ። መዓኑ ክልቲኡ ኣዋርሕ ኣዋርሕ እዩ። ያኒ ንብዙሕ ኣዋርሕ። ጀምዕ ናይ ብዙሕ፣ ጀምዕ ናይ ውሑዳት። ኦኬ። ናይ ውሑዳት ካብ ሰለስተ ክሳብ ትሽዓተ ማለት እዩ። ካብ ሓደ ክሳዕ መንሽሙ ከ? ካብ ሓደ፣ ሓደ ጀምዕ ኣይኮነን፣ ክልተ ድማ ሙሰና። ሙሰና፣ እወ፣ ሓቅኻ፣ ሙሰና እዩ፣ ሓቅኻ። ሙንዙ ካብ ማለት እዩ፣ ካብ መንሽሙ ጀሚሩ ሲ፣ ቅድሚ ሽዱሽተ ወርሒ ጀሚሩ፣ ሽሁሪን፣ I don't know፣ ኣብ መንሽሙ እኮ የላን መስለኒ ሙንዙ ብትግርኛ፣ ቅድሚ ሽዱሽተ ወርሒ ዋላ ገለ ንብል፣ ኣብ እንግሊሽ ግን ስንስ ብለዋ። ኦኬ፣ ስተቱ ሽሁሪ፣ ሽሁሪ ድማ ንውሑድ ኣዋርሓት ማለት እዩ። ሕጂ እዚ ሙንዙ ስተቲ ኣሽሁርን ክትብል ትኽእል ኢኻ፣ ግን ኣብቲ ግራማቲካል እንተ ደኣ ከተሓሓዘካ ደልዩ ጌጋ ብለካ። ለኣኑ ካብ ትሽዓተ ንላዕሊ ክኸውን ከሎ ኣሽሁር ትብል ብለካ። ኣይዋ። ግን ኣሎ ብዙሕ ሰብ እቲ ግራመር ናይ ዓረብ ዘይክተል፣ ዋላ ጸሓፍቲ፣ ዋላ እቲኦም ደረስቲ ከማን፣ ዋላ እቲ ጋዜጣ ገለ ዘንብቡ፣ ኣብዚታት ብዙሕ ጌጋ እዮም ዝገብሩ። ኣይዋ፣ ኣብ ቁርኣን ከማን ብዙሕ መጽእ እዚ ኣሽሁር፣ ሽሁር ወይ ድማ ጅምዐቱል ተክሲር፣ ጅምዐቱል ቂላ፣ ወላ ቁጽሪ ከይነገረካ እንከሎ። እወ፣ ይመጽእ። እወ፣ ኦኬ፣ ሽዑኡ ነቲ የብዝሖም ኣሎ፣ ነቶም ወይ ውሑዳት መንሽሙ ጉሩባት ይገብሮም ኣሎ፣ ወይ ብዙሓት ጉሩብ ይገብሮም። ንሱ ድማ እንታይ ሽሙ ሚዛን ስለ ዘሎ፣ በቲ ሚዛን ክትዓቕኖ ትኽእል ኢኻ፣ ቀሊል እዩ። ኣይዋ፣ ማሻኣላህ። ኦኬ። እዚኣ ናሕኑ ልኣና ፊ ኣወሊ ሻህሪ ሻዕባን። ንሕና ሕጂ ኣብ መጀመርያ ሻዕባን ወርሒ ኣለና። መታ ሳፈርታ ኢላ በለዲካ ያ ሰዒዱ? መዓስ ኢኻ ሳፈርታ ጌሽካ ማለት እዩ፣ ናብ ዓድኻ ኣንታ ሰዒድ? في أول شهر رجب. ኣብቲ መጀመርያ ናይ ወርሒ ረጀብ። ኦኬ። منذ 30 يوما. እንታይ ይብሎ ኣሎ? ያኒ ቅድሚ ሰለስተ መዓልቲ፣ ቅድሚ ሰለስተ መዓልቲ ማለት እዩ። ሰለስተ፣ 30። 30። 30 መዓልቲ፣ 30። 30፣ እወ፣ ምን ሽሙ እዩ፣ ሰለስተ፣ 30 ምን ሽሙ፣ 30 መዓልቲ።